በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ቅዱስ ኣገልግሎት ኣብ ዘዘለኹም ኾንኩም ኣብ ኩሉ ኩርናዓት ዓለም ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ክሳብ እዚ ሰዓት እዚ ዓቂቡ በዚ ቅዱስ ኣገልግሎት ክንራኸብ ንዝረዳኣናን ንዝፈቐደልናን ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን፣ ንበረኸት ዝኸውን፣ ንህይወት ዝኸውን፣ ንተስፋ ዝኸውን ቃል ኣብ ኣንደበተይ ከንብር፣ ኣብ ቅድሚ እግዚኣብሔር ብጸሎት ክትዝክሩኒ እናተማሕጸንኩ፣ ንኹላህና ኸኣ ዘስተውዕል ኣእምሮ፣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር ውጽኢት ነብሰ መርመራ ኣብ ምዕቃብን ምግሃስን ትእዛዝ እግዚኣብሔር ኣብ ዝብል ኣርእስትና፣ ጽቡቕ ሕሊና፣ ጽቡቕ ኣለኻ፣ ኣብ ትእዛዝ እግዚኣብሔር ኣለኻ፣ ትእዛዝ እግዚኣብሔር ትዕቅብ ኣለኻ፣ ትዕቅብ ኣለኺ፣ ትዕቅብ ኣለኹም ዝብል መልእኽቲ ከም ዝመጽእ፣ እዚ መልእኽቲ እዚ ኸኣ ካብ ክልተ ምንጪ ከም ዝመጽእ፣ እቲ ሓደ ካብ እግዚኣብሔር፣ እቲ ካልኣይ ከኣ ካብቲ ክፉእ ከም ዝመጽእ፣ እግዚኣብሔር ኣብ ሕሊናና ጽቡቕ ኣለኻ ዝብል መልሲ ክህበና ከሎ፣ ዕላምኡ እንታይ ምዃኑ ርኢና፣ ነቲ ኣብ ጽቡቕ ክንህሉ ዝረዳኣና እግዚኣብሔር ክብሪ ክንህቦ፣ ከነመስግኖ፣ ነቲ ዝተገብረልና ነገር፣ ነቲ ተዋሂብና በጺሕናዮ ዘለና ንኽንዕቅቦ፣ ንኸነማዕብሎ ምእንቲ፣ እግዚኣብሔር ከምዚ ዝመሰለ ሕሊና ኣብ ልብና ከም ዘቐምጥ ኣብ ዝሓለፈ ግዜና ርኢና። ሎሚ ከም ፈቓድ እግዚኣብሔር ንርእዮ ኸኣ፣ ጽቡቕ ኣለኻ ዝብል ሕሊና ምንጩ ግን ካብቲ ክፉእ ዝኾነ። ስለዚ እዚ ክፉእ መንፈስ ስለምንታይ እዩ ጽቡቕ ኣለኻ እናበለ ኣብ ሕሊናና ነዚ ሓሳብ እዚ ዘቐምጥ? ብኸመይ ምኽንያት እዩ ዘቐምጦ? ንሕናኸ ብኸመይ ነለልዮ? ብኸመይከ ንዋግኦ ወይ ንብድሆ ዝብል ኣብ ንኡስ ኣርእስቲ ከም ፍቓድ እግዚኣብሔር ክንርኢ ኢና። ደጊመ ኣብ ጸሎትኩም ክትዝክሩኒ ብስም እግዚኣብሔር እምሕጸን። መሪሕ ጥቕስና ኣብ ዝሓለፈ ግዜ ሒዝናዮ ዝጸናሕና፣ ሕጂ እውን ብኡ ክንጅምር ኢና። ኣብ ዕብራውያን 4:13፣ እቲ ጸብጻብ እንህቦ ኸኣ ኣብ ቅድሚ ዓይኒ ኩሉ ጋህ ዝበለን ቅሉዕን እዩ እምበር፣ ኣብ ቅድሚኡ ዝሕባእ ፍጡር የልቦን። ኣብ ዝሓለፈ ግዜና ብተደጋጋሚ ከም ዝረኣናዮ፣ እዚ መልእኽቲ እግዚኣብሔር እዚ ምስ ሰብ ንሃሉ፣ ንበይንና ንሃሉ፣ ኣብ ራህዋ ንሃሉ፣ ኣብ ጸበባ ንሃሉ፣ ኩሉ እቲ ጸብጻብ ንህቦ ኣብ ቅድሚኡ ክሕባእ ዝኽእል፣ ክኽወል ዝኽእል፣ ክመኽነየሉ ዝኽእል ዝኾነ ምኽንያት ከም ዘየለ ተረዲእና፣ ኢድና ናብቲ ልዑል ሓፍ ንኸነብል እዩ ዝረድኣና እዩ። እዚ ኣብ ቅድሚኡ ዝሕባእ ፍጡር የለን። ናበይ እዩ ዝወስደና? ናብ ቀዳማይ ቆሮንቶስ 11:31፣ ግናኸ ኣብ ርእስና እንተ ንፈርድሲ ኣይምተኾነናን እዩ። ኩሉ ግዜ ነብስና ክንርኢ፣ ነብስና ንባዕላህና ክንፈርዳ፣ ኣብ ዝሓለፈ ግዜና ኣባ እንጦንዮስ ዓቢ ንጢሞቴዎስ ወዶም ክብልዎ ከለዉ፣ ጢሞቴዎስ ወልድየ ፍታህ ላዕሌከ እምቅድመ ይፍታህ እግዚኣብሔር ላዕሌከ እዩ። እግዚኣብሔር ኣብ ልዕሌኻ ከይፈረደ ከሎ ንነፍስኻ ሕጂ ፍረዳ ኢሎም መገዱ ከም ተዓራሪ ከም ዝነገርዎ፣ እዚ ኸኣ ኣብ ቃል እግዚኣብሔር ኣብ ገዛእ ርእስና እንተ ንኹንን ኢሉ፣ ነፍሲ ወከፍና ኣነ ኣበይ ኣለኹ ሕጂ? ምስ ትእዛዝ እግዚኣብሔር ዝተተሓሓዘ፣ ትእዛዝ እግዚኣብሔር ምዕቃብን ምፍራስን ኣብ ዝብል ኣርእስቲ ኢና ዘለና። ገዛእ ርእስና እንተ ንፈርድሲ ኣይምተኾነናን። ስለዚ ናይ ሎሚ መጀመሪ ጥቕስና ኣብ ወንጌል ዮሃንስ ምዕራፍ 16 ቁጽሪ 2፣ ካብ ቤት ጸሎቶም ከውጽኡኹም እዮም፣ እረ ዝቐትለኩም ዘበለስ ንኣምላኽ ኣገልግሎት የቕርበሉ ከም ዘሎ ዝመስሎ ግዜ ክመጽእ እዩ። ኣብ ምዕቃብ እግዚኣብሔር ኣለኻ፣ ኣብ ሕጊ እግዚኣብሔር ኣለኻ፣ ኣብ ኣሰር ቅዱሳን ኣለኹም፣ ኣብ ህይወት ኣለኹም ዝብል ብዘይ ዕረፍቲ ዝመጽእ እዩ። ብዘይ ዕረፍቲ ብሕሊናና ዝመጽእ፣ ምስ ቅዱሳት ጽሑፋት ተተሓሒዙ፣ ምስ ካልኦት ኣገልገልቲ ናይ እግዚኣብሔር ዝመስሉ ኣተሓሒዙ፣ ብዘይ ምቁራጽ ዝመጽእ እዩ። ስለዚ ነዚ ጽቡቕ ኣለኻ ዝብል ሕሊና ግን ካብ እግዚኣብሔር ዘይኮነ፣ ምንጩ ካብቲ ክፉእ ዝኾነ፣ ብኸመይ እዩ ዝመጽእ? ብኸመይ ኢና ኸ ነለልዮ እዩ? ኣብ ቃል እግዚኣብሔር፣ ኣብ ኣገልግሎት ኣቦታትና ሃዋርያት፣ ኣብ ግብሪ ሃዋርያት ምዕራፍ 16:17፣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህሩኹም ኣለዉ። እዚ መልእኽቲ እዚ ካብቲ ክፉእ ኮይኑ ብሓንቲ ተቋሪንዋ ዝነበረ ምስኪን ሰበይቲ ገይሩ እዩ ዝዛረቦ። እቲ ምስክር ነቦታትና ሃዋርያት እዩ ዝወሃቦም። ብቓል እግዚኣብሔር መሰረት ክትሪኦ ከለኻ ሃዋርያት ኣገልገልቲ እቲ ባሮት ናይቲ ልዑል እዮም። መገዲ ምድሓን እዮም ከኣ ዝምህሩ። ስለዚ እዚ መልእኽቲ እዚ ነቦታትና ሃዋርያት እንተተዋህበ እንታይ እዩ እቲ ጸገም? እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ ምድሓን ኣምላኽ ከኣ ይምህርኹም ኣለዉ። ሃዋርያ ቅዱስ ጳውሎስ ናብታ ሰበይቲ፣ ናብቲ ጥዑም ቃል ዘይኮነስ፣ እቲ ምንጪ ካበይ እዩ? ንምንታይ ዕላማ ይወሃብ ኣሎ? ኣጸቢቑ ስለ ዝፈለጠ፣ ነቲ ኣብ ሕሊንኡ ዝመጸ፣ ነቲ በታ ሰበይት፣ ምስኪን ሰበይቲ ገይሩ ዝመጽእ ዝነበረ መልእኽቲ፣ ብቓል እግዚኣብሔር መሰረት ምስ ረኣዮ፣ ካብ እግዚኣብሔር ዘይምዃኑ ምስ ኣለለየ፣ ጓሃየ እዩ ዝብሎ ማለት። ደድሕሬና እናመጸት ከኣ መዓልቲ መዓልቲ ነዚ ቃል እዚ ትደግሞ ነበረት እዩ። ስለዚ በቲ እግዚኣብሔር ኣብ ውሽጡ ዝነበረ መንፈስ ጥበብ፣ ነቲ ብኣፍ ሰበይቲ ዝዛረብ ዝነበረ ክፉእ መንፈስ ገኒሑ፣ ካብታ ሰበይቲ ኣውጺኡ ነታ ሰበይቲ ሓራ ከም ዝገበራ፣ በዚ ኸኣ ነቶም ብመንፈስ ጥንቁልና ገይሮም ኣብ ረብሓ ዓመጻ ዝዋፈሩ ዝነበሩ ኣስማተኛታት ነዚ ጉዕዞ እዚ ከም ዝቖረጾን ናብ ንስሓ ከም ዝመለሶምን እዩ ቃል እግዚኣብሔር ዝነግረና እዩ። ስለዚ እቲ ዝበኣሰ ዝለዓለ ናይ መወዳእታ ሓጢኣት፣ ቅትለት እውን እንተኾነ ንኣምላኽ መስዋእቲ ዘቕርቡሉ ዘለዉ፣ እቶም ብሻራ ዝዕምጹ፣ ምእንቲ ስልጣን ዝዕምጹ፣ ምእንቲ ገንዘብ ዝዕምጹ፣ ምእንቲ ረብሓ ዝዕምጹ፣ ብሻራ ዝዕምጹ፣ ነዚ ኩሉ እዚ ብጎኒ ኣቐሚጡ፣ እቲ ንዓኻትኩም ዝቐትል ንኣምላኽ መስዋእቲ ከም ዘቕርበሉ ዝመስሎ ግዜ ክመጽእ እዩ። ስለዚ ነዚ ምምስሳል እዚ ከነስተውዕለሉ ምእንቲ እዩ። እንሆ ምስ ኮነ ምእንቲ ክትፈልጡስ ከይኮነ እነግረኩም ኣለኹ ኢሉ። ስለዚ ብኸመይ እዩ እዚ ሰናይ ሕሊና፣ ኣብ ሰናይ ኣለኻ ዝብል ሕሊና ብኸመይ ምኽንያት እዩ ዝመጽእ? ንምንታይ ዕላማኸ ይመጽእ? ንሕናኸ ብኸመይ ነለልዮን ንዋግኦን ዝብሉ ሰለስተ ነጥብታት ክህልውና እዮም። ቀዳማይ ምምስሳል፣ ካልኣይ ዘይቅዱስ ቅንኢ፣ ከይተፈለጠና ክንእዘዞን ከነምልኾን፣ ራብዓይ ብንስሓ ናብ ኣምላኽ ንኸይንምለስ፣ ሓምሻይ ኣብቲ ንሱ ዝተደርበየሉ ንዘለኣለም ምስኡ ምእንቲ ክቖርነና። ሻዱሻይ፣ ካብ ታሪኽ ቅዱሳን ኣቦታትና ከምዚ ዓይነት ዘጋጥሞም ዝነበረ ብኸመይ ከም ዘለለይዎን ብኸመይ ናብ እግዚኣብሔር ከም ዝቐረቡን እግዚኣብሔር ከመይ ገይሩ ቅዱስ ዝኾነ መፍትሒ ከም ዝሃቦምን ከም ፍቓድ እግዚኣብሔር ክንርኢ ኢና። ቀዳማይ ምምስሳል እዩ። እቲ ንዓኻትኩም ዝቐትል ንኣምላኽ መስዋእቲ ከም ዘቕርበሉ ዘሎ ዝመስሎ ግዜ ክመጽእ እዩ። ጎይታናን መድሓኒናን የሱስ ክርስቶስ ነዚ ሓሳብ እዚ ኣብ ወንጌል ማቴዎስ ምዕራፍ 13 ቁጽሪ 26፣ እቶም ሰብ ደቂሶም ከለዉ ጸላኢ መጸ፣ ኣብ ማእከል ስርናይ ድማ ክዳድ ዘሪኡ ከደ። ስለምንታይ እዩ ኣብ ማእከል ስርናይ ክርዳድ ዝዘርእ ዘሎ? ኣብ ማእከል ስርናይ መሸላ፣ ዕፉን፣ ስገም፣ ካልእ ኣዝርእቲ እንድሕር ዘሪኡ ስለ ዘይመሳሰል ክበቁል ከሎ ቀልጢፎም ከለልይዎ እዮም ኢሉ። ስርናይን ክርዳድን ግና ኣብ ቆጽሉ ኹን፣ ኣብ ኣበቋቑልኡ ኹን፣ ኣብ ፍሪኡ ኹን ናይ ሕርሻ ተመክሮ ዘለዎ ሰብ እንተ ዘይኮይኑ ብፍጹም ዝልለ ኣይኮነን እዩ። ስለዚ ከይርእይዎ ደቂሶም ከለዉ ዘርእይዎ፣ ምስ በቖለ ንኸየለልይዎ ከኣኒ ምስቲ ስርናይ ዝመሳሰል ኣዝዩ ዝረቐቐ ምስቲ ስርናይ ዝመሳሰል ዘርኢ ፈይ ኣቢሉ ከይዱ እዩ። ስለ ዝመሳሰል ምስ በቖለ እውን ከለልይዎ ስለ ዘይከኣሉ ካብቲ ዝተዘርኣሉ እዋን ክሳብ ኣብ ዕምባባ ዝበጽሕ ማይ እንዳስተዩ እንዳኾስኮሱ ከም ዝጸንሑ፣ እንተኾነ ፍረ ከውጽእ ከሎ፣ ግንቦ ከውጽእ ከሎ ነቲ ክርዳድ ከም ዘለለይዎን ኣብ ግራትካ ጽቡቕ ዘርኢ ዘሪእካ ኔርካ፣ እቲ ክርዳድ ደኣ ካበይ መጸ ኢሎም ከም ዝሓተትዎን፣ እዚ ጸላኢ ደቂስኩም ከለኹም ጸላኢ ዘሪእዎ ኢሉ ከም ዝመለሰሎምን፣ እሞ ክንምሕዎ ፍቐደልና ምስ በልዎ ኸኣ፣ ክሳብ ግዜ ቀውዒ ብሓንሳብ እጽንሑ፣ ኣብ ግዜ ቀውዒ ግና ነቲ ስርናይ ናብ ማዕከን፣ ነቲ ክርዳድ ከኣ ብዘይጠፍእ ሓዊ ክነድድ እዩ ከም ዝበሎም ሰፊሕ ዝኾነ መግለጺ ጎይታናን መድሓኒናን የሱስ ክርስቶስ ኣብዚ ምዕራፍ እዚ ሂቡ ኣሎ እዩ። እምበኣረይ ልክዕ ከምኡ ኣብ ተግባር ክንሪኦ ከለና ሃዋርያ ጳውሎስ ናብ ሃዋርያነት ከይመጸ፣ ጳውሎስ ዝብል ስም ከይተዋህቦ ከሎ፣ ብሳውል እናተፈልጠ ከሎ ዝነበሮ ህይወት ክገልጽ ከሎ ኣብ ግብረ ሃዋርያት ምዕራፍ 26 ቁጽሪ 9፣ ኣነ ንርእሰይሲ ምስ ስም ኢየሱስ ናዝራዊ ዝጻረር ነገር ክገብር ግቡኦይ ምዃኑ ይመስለኒ ነይሩ ኢሉ። ምምስሳል ይመስለኒ ነይሩ። ግቡኦይ ይገብር ኣለኹ። እቲ እግዚኣብሔር ብሕጊ ሙሴ ገይሩ ዝሃበና ሕጊ፣ ሕጊ ኦሪት፣ ሕጊ ነቢያት፣ ሕጊ ኣቦታት ከፍርስ ዝመጽእ ዘሎ ኢየሱስ ናዝሬታዊ ስለ ዝኾነ፣ ነዚ ኢየሱስ ናዝሬታዊ ምጽራር ከኣ ከም ግቡኦይ፣ ከም ቅኑዕ፣ ከም ቅዱስ ገይሩ ይመስለኒ ነይሩ። እግዚኣብሔር ይመስገን፣ ከምኡ ይመስሎ ስለ ዝነበረ ከኣ እዩ ጎይታ ኣብ በረኻ ሶርያ ተገሪጹ፣ "ስለምንታይ ትሰጎኒ ኣለኻ?" ዝብል ሕቶ ዝሓተቶ እዩ። እቲ ካልኣይ ዘይቅዱስ ቅንኢ እዩ። ኣብ ኣምላኽ ኣለኹ፣ ኣብ ሕጊ ኣምላኽ ኣለኹ፣ ካብኡ ሓሊፉ ኸኣ ንሕጊ ኣምላኽ ክጣበቐሉ ዝግብኣኒ ኣነ እየ፣ ንሃይማኖት ዝጣበቐሉ ኣነ እየ፣ ኣነ ንሃይማኖት እንተዘይተጣቢቐሉ ሃይማኖት ሎማዓንቲ ክጠፍእ እዩ ዝብል ሕሊና እናቐመጠ ቅዱስ ቅንኢ ዝመስል ግን ዘይቅዱስ ቅንኢ። ካብቲ ሓደ ኣብ ሕሊናና በቲ ክፉእ መንፈስ ጽቡቕ ኣለኻ ዝብል ዝመጽእ ዘይቅዱስ ቅንኢ ኣብ ሕሊናና የቐምጥ እዩ። ሃዋርያ ቅዱስ ጳውሎስ ናብ ሮሜ ኣብ ዝጸሓፎ መልእኽቱ ምዕራፍ 10 ካብ 1 ክሳብ 4 ኣስፍሕ ኣቢሉ ገሊጽዎ ኣሎ። ኣሕዋተየ፣ ብፍልጠት ደኣ ኣይኮነን እምበር፣ ንኣምላኽ ቅንኣት ከም ዘለዎምሲ ኣነ ምስክረሎም ኣለኹ። እሞ ንሳቶም ክድሕኑ ስሊኦም ሃረርታ ልበይን ናብ ኣምላኽ ጸሎተይን እዩ። ብፍልጠት ደኣ ኣይኮነን እምበር ንኣምላኽ ቅንኣት ከም ዘለዎም። ስለዚ እንታይ እዩ እቲ ዝነበሮም ቅንኣት ብፍልጠት ኣምላኽ ስለ ዘይኮነ ካብ ቅዱስ ቅንኢ ናብ ዘይቅዱስ ቅንኢ ተለዊጡ ማለት እዩ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ ጽድቂ ኣምላኽ ሰኣን ምፍላጦምን ጽድቂ ርእሶም ክተኽሉ ምድላዮምንሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። እግዚኣብሔር ዘስተውዕል ኣእምሮ ይሃበና። ብፍልጠት ዘይኮነ ቅንኣት ኣምላኽ እዩ። ስለዚ እዚ ፍልጠት ዝጎደሎ ቅንኣት ኣምላኽ ናብ ዘይቅዱስ ቅንኢ ከም ዝወሰዶም፣ እዚ ዘይቅዱስ ቅንኢ ከዓኒ ጽድቂ ኣምላኽ ዘይኮነስ ጽድቂ ርእሶም ክተኽሉ ምድላዮም እዩ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ ጽድቂ ኣምላኽ ሰኣን ምፍላጦምን ጽድቂ ርእሶም ክተኽሉ ምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን እዩ። ስለዚ ኣብቶም ህዝቢ ኣምላኽ ኢና ዝብሉ ቤተ ኣይሁድ፣ ሌዋውያን፣ ፈሪሳውያን ዘጋጠመ ዘይቅዱስ ቅንኢ ኣብ ኣህዛብ ኣብ ሰብ ሮሜ ከየጋጥም ኣባና ኣብ ደቂ ወንጌል ንኸየጋጥም ምእንቲ ዝተዋህበ መጠንቀቕታን ልቦናን እዩ እሞ ኣብ ልብና የሕድሮ። ንምንታይ ዕላማ እዩ ከምኡ ዝገብር? ብምምስሳል ኣብ ሕሊናና ጽቡቕ ኣለኻ፣ ትእዛዝ እግዚኣብሔር ትዕቅብ ኣለኻ፣ ኣብ ምዕቃብ ትእዛዝ እግዚኣብሔር ኣለኻ እንዳበለ ኣብ ሕሊናና ዘየቋርጽ ሕሊና ዘምጽእ ስለምንታይ እዩ? ከይተፈለጠና ክንእዘዞን ከነምልኾን እዩ። ምኽንያቱ እንተፈሊጥና፣ ብትኽክል እንተ ደኣ ፈሊጥናዮ፣ ካብ እግዚኣብሔር ንዲያብሎስ፣ ካብ ህይወት ንሞት፣ ካብ ብርሃን ንጸላም፣ ካብ ቅድስና ንርኽሰት ዝመርጽ ሰብ ስለ ዘየለ፣ ከይተፈለጠና ኣብ እግዚኣብሔር ኣለና እናበልና፣ ኣብ ቤት እግዚኣብሔር ኣለና እናበልና፣ ትእዛዝ እግዚኣብሔር ንዕቅብ ኣለና እናበልና፣ ከይተፈለጠና ንኸነምልኾ እዩ። ሃዋርያ ቅዱስ ጳውሎስ ናብ ዕብራውያን ኣብ ዝጸሓፎ መልእኽቱ ምዕራፍ 7 ቁጽሪ 22 23 ከምዚ ይብል፣ ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ፣ ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ ዝመርሓኒ ካልእ ሕጊ እርኢ ኣለኹ እዩ። ኣርእስትና ውጽኢት ነብሰ መርመራ ስለ ዝብል፣ ሃዋርያ ቅዱስ ጳውሎስ እዚ ኩሉ እንዳጎየየ ከሎ፣ ሳልሳይ ሰማያት ገነት እናበጽሐ ከሎ፣ ብዘይ ዕረፍቲ ንነብሱ ይምርምራ ነበረ እዩ። ውጽኢት ነብሰ መርመራ ይርኢ ነበረ እዩ። ምስቲ ኩሉ ኣገልግሎት፣ ምስቲ ኩሉ ናይ ጽሕፈት ኣገልግሎት፣ ምስቲ ኩሉ ናይ ማእሰርትን ስደትን ኣገልግሎት፣ ብዘይ ዕረፍቲ ንነብሱ ይምርምራን ውጽኢት ነብሰ መርምርኡን ይርኢ ነበረ እዩ። ነዚ መርመራ እዚ ብጾምን ብጸሎትን ምስ ገበሮ ኸኣ፣ እቲ ዝረኸቦ ውጽኢት ብናይ ውሽጢ ሰብሲ ብሕጊ ኣምላኽ ባህ ይብለኒ ኢሉ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ ርኢ ኣለኹ እዩ። ኣለልይዎ፣ ጽቡቕ ገይሩ ኣለልይዎ። ስለ ዘለለዮ ኸኣ ብስም እግዚኣብሔር፣ ብጸጋ እግዚኣብሔር ተዋጊኡ ስዒርዎ እዩ። ስለዚ ኸኣ እዩ ሰናይ ገድሊ ተጋዲለ እንዳበለ ኣብ መወዳእታ ነቲ ዝሓለፎ ጉዕዞ ዝገልጽ እዩ። ልክዕ ከምኡ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 21፣ ኣቱም ፍቁራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እዩ። ምስ ነፍሲ ዝዋጋእ ኢሉ። ስለዚ ምሳይ ኮይኑ ዝዋጋእ፣ ምስ መንፈሰይ፣ ምስ ሕጊ ኣምላኽ ዝዋጋእ ዝበሎ ሃዋርያ ቅዱስ ጳውሎስ፣ ሃዋርያ ቅዱስ ጴጥሮስ ከኣ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እዩ። ራብዓይ፣ ብንስሓ ናብ ኣምላኽ ንኸይንምለስ እዩ። እቲ ውጽኢት ተጋጊኻ ዝብል ኣለኻ፣ ካብ እግዚኣብሔር ካብቲ ቅኑዕ መገዲ ዘንቢልካ ኣለኻ። ተመለስ፣ ተመለሱ እሞ ክምለሰኩም እየ ዝብል ቃል እግዚኣብሔር ብትኽክል ኣብ ሕሊናና እንተ ደኣ ተቐሚጡ፣ ካብቲ ዘለናዮ ናይ ምግሃስ ትእዛዝ እግዚኣብሔር፣ ካብቲ ዘለናዮ መስመር ሰይጣን ወጺና ብንስሓ ናብ ጉባኤ ቅዱሳን ክንጽንበር ዘሎ ተኽእሎ ሰፊሕ ምዃኑ ስለ ዝፈልጥ፣ ሰይጣን ብንስሓ ናብ ኣምላኽ ንኸይንምለስ ብዘይ ዕረፍቲ ብሕሊናና ጽቡቕ ኣለኻ፣ ጽቡቕ ኣለኺ፣ ጽቡቕ ኣለኹም፣ ቅኑዕ ኣለኹም፣ ምስ ኣምላኽ ኣለኹም እናበለ ነዚ ሓሳብ እዚ ኣብ ኣእምሮና የቐምጥ እዩ። ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 12 ቁጽሪ 16 17፣ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ርኹስ ከይከውን ተጠንቀቑ። ንሱ ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም ተደርበየ ትፈልጡ ኢኹም። ኤሳው ውድቀቱ ከም ዝተረድኦ፣ እቲ እግዚኣብሔር ዝሃቦ ናይ ብኹርና ጸጋ ብዕማኾ ብርስን ከም ዘጥፍኦ፣ ናብኡ ክምለስ ከኣ ብንብዓት እናደለየ፣ ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም ተደርበየ ትፈልጡ ኢኹም። እግዚኣብሔር ካብዚ ከም ዝሰውረና። ስለዚ ብዙሓት እናደለዩ፣ ብንስሓ ክምለሱ እናደለዩ፣ ብዙሓት ናብ ኣምላኽ ክበጽሑ እናደለዩ፣ ብዙሓት ነቲ ውጽኢት ነብሰ መርመራ ሪኦም ክምለሱ እናደለዩ ግን ዘይክእሉ ከም ዘለዉ ጎይታናን መድሓኒናን የሱስ ክርስቶስ ዝሃቦ ከቢድ መጠንቀቕታን ከቢድ ስምዕታን ኣሎ። ኣብ ወንጌል ሉቃስ ምዕራፍ 13 ቁጽሪ 24፣ ንሱ ኸኣ በሎም፣ ብዙሓት ክኣትዉ እናደለዩስ ከም ዘይኮነሎም እብለኩም ኣለኹ እሞ፣ በታ ጸባብ ኣፍ ደገ ንምእታው ተጋደሉ። ዝደለየ ይረክብ፣ ዝለመነ ይወሃብ ኣብ ዝብል መልእኽቲ፣ ብዙሓት ክኣትዉ እናደለዩስ ከም ዘይኮነሎም እዩ። ወንጌል ሉቃስ ምዕራፍ 13 ቁጽሪ 20። ኣልግብ ኣቢሉ ጎይታና የሱስ ክርስቶስ በታ ጸባብ ኣፍ ደገ ንምእታው ተጋደሉ። ገድሊ ከም ዘድሊ፣ እዚ ገድሊ እዚ ግን መጀመርያ እቲ ውጽኢት ክንሪኦ ከም ዘለና፣ ከምቲ ሃዋርያ ጳውሎስ ኣበይ ከም ዘሎ ነብሱ መርሚሩ ምስ ረኣየ እዩ፣ ነቲ ናይ እግዚኣብሔር ዝኾነ ምእንቲ ክሕዝ፣ ነቲ ናይ ካብቲ ክፉእ መንፈስ ዝመጽእ ቃል ብቓል እግዚኣብሔር ብጾምን ብጸሎትን ዝዋግኦ ዝነበረ። መጨረሻ ዕላማ ናይ ሰይጣን እንታይ እዩ? ብዝተፈላለየ ምኽንያት ናይ መንፈስ ሓጢኣት እናቐመጠ፣ ነቲ ዘቐምጦ ኸኣ ጽድቂ እናመስል ዘቐምጥ፣ እቲ ናይ መወዳእታ ዕላማ ናይ ሰይጣን እንታይ እዩ? ኣብቲ ንሱ ዝተደርበየሉ ንዘለኣለም ምስኡ ንክቖርነና እዩ። መወዳእታ ዕላማ ሰይጣን ብዝተፈላለየ ውዲት ብዘይምቁራጽ ዝጸባብኣና እንታይ እዩ? ኣብቲ ንሱ ዝተደርበየሉ ንዘለኣለም ምስኡ ንክቖርነና እዩ። ፍቓድ ኣምላኽ ግን ኩሉ ሰብ ክድሕንን ናብ ፍልጠት ሓቅን ክበጽሕ እምበር፣ ፍቓድ ኣምላኽ እዚ ኣይኮነን። ኣብ ወንጌል ማቴዎስ ምዕራፍ 25 ቁጽሪ 41፣ ድሕሪ እዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ረሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። ስለዚ ክሕተቱ ከለዉ እውን፣ ኣበይ ርኢናካ ጠሚኻ፣ ኣበይ ርኢናካ ጸሚእኻ፣ ኣበይ ርኢናካ ተኣሲርካ፣ ኣበይ ርኢናካ ጋሻ ኾንካ ኢሎም እዮም ዝምልስሉ። ጎይታ ግን ነቶም ምሳኹም ዝነበሩ፣ ስለዚ ነቶም ምስኦም ዝነበሩ ምቕባል ንጎይታ ምቕባል ምዃኑ ብትኽክል ተረዲእዎም ነይሩ እንተዝኸውን፣ ኣብዚ መወዳእታ እዚ ኣይምበጽሑን። ስለዚ መወዳእታ ሰይጣን ካባና ዝደልዮ ኣብቲ ንሱ ዝተደርበየሉ ናብ ዘለኣለም ምስኡ ንኽቆርነና እዩ። ስለዚ ኸኣ እዩ ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ ምዕራፍ 11 ቁጽሪ 3፣ ግናኸ ከምቲ ተመን ብጉርሒ ንሄዋን ዘስሓታ፣ ከምኡ እውን ሓሳብኩም ካብቲ ናይ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ እዩ። ከምቲ ተመን ብጉርሑ ንሄዋን ዘስሓታ፣ ስለዚ እዚ ውዲት እዚ ዘየቋርጽ እዩ። ውዲቱ ኣይንስሕቶን ኢና እሞ ከይብለጸልና እናበለ፣ ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ጽቡቕ ኣለኻ ዝብል ሕሊና፣ ኣብ ሕሊናና ጽቡቕ ኣለኻ፣ ምስ እግዚኣብሔር ኣለኹም፣ ኣብ ሕጊ እግዚኣብሔር ኣለኹም፣ ኣብ እምነት ኣለኹም እናበለ ቀጻሊ ዝመጽእ ግን ካብ ኣምላኽ ዘይኮነ፣ ካብቲ ናይ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ንዓና መምሃሪ ምእንቲ ኮነና፣ ኣብ ቃል እግዚኣብሔር፣ ኣብ ዕብራውያን ምዕራፍ 13 ቁጽሪ 7፣ እቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም፣ ከመይ ኢሎም ከም ዝነበሩን ከመይ ኢሎም ከም ዝሞቱን ርኢኹም፣ ኣሰኣሰር እምነቶም ሰዓቡ እዩ። ኣብ መወዳእታ ንሪኦ፣ ካብ ታሪኽ ቅዱሳን ኣቦታትና፣ ሻዱሻይ ነጥቢ ማለት እዩ። ከምዚ ከጋጥሞም ከሎ ብኸመይ የጋጥሞም ነይሩ፣ ብኸመይ ይፈትሕዎን ይርድእዎን ነይሮም፣ ታራ እግዚኣብሔር ከመይ ገሮም ይሰምዕዎ ነይሮም፣ ኣብ ቃል እግዚኣብሔር ተጻሒፍልና ኣሎ። መጀመርያ ነቲ ምንጩ ካብ ፊልክስዩስ ዝተባህለ መጽሓፍ ኣቦታት ወይ መጽሓፍ መነኮሳት ኣብ ተስእሎ 37፣ ኣብዚ መጽሓፍ እዚ ተስእሎ ዝብል ሕቶ ማለት እዩ። ልክዕ ከም ምዕራፍ ኮይኑ እዩ ዘገልግል። ተስእሎ እንተኢሉ ምዕራፍ ከም ዝበለ ጌርና ንሰዶ። ኣብ ክፍሊ 3 ገጽ 65 ከምዚ ተጻሒፉ ኣሎ። ይቤሉ ኣሃው በእንተ ምንትኑ ዘኮኑ መንፈቀ ቅዱሳን የኀሥሡ እምእግዚአብሔር በዘይትሜሰሉ ወኮነ ይፌንዎሙ ኀበ ሰብእ ዓለማውያን ዘሕጹጻን እምኔሆሙ በከመ ፈነዎ ለቅዱስ እንጦንስ ኀበ እስካፍ ወለመቃርዮስ ኀበ ክልኤተ አንስት ወለበብኖዳሂ ኀበ አሐዱ ፈያታይ መአንዝር ወለአይጳሂ ኀበ ኖላዊ ትሩፍ እኅወ ክርስቶስ በከመ ደለዎ ግጻዌ ለዮሐንስ በእንተ እግዚእነ እስመ ውእቱ ረፈቀ ዲበ እንግድዓሁ ወተስእሎ በእንተ መኑ ውእቱ ዘያገብኦ። ፊልክስዩስ ተስእሎ 37 ክፍሊ 3 ገጽ 65። ኣቦታት ከመይ ከምዚ ኢሎም ሓቲቶም ይብል። እቲ ዝሓተትዎ ሕቶ ኸኣ፣ ስለምንታይ እዩ እግዚኣብሔር ነቶም ቅዱሳን ኣብ ፍጽምና ምስ በጽሑ፣ ካብኣቶም ንዝትሕቱ ዓለማውያን፣ ብጽድቂ ካብኣቶም ንዝትሕቱ፣ ብመዓርግ ካብኣቶም ንዝትሕቱ ዝልእኾም እግዚኣብሔር ስለምንታይ እዩ ኢሉ ሕቶ ሓቲቱ፣ ንቅዱስ እንጠንዮስ ናብ ኣስካፍ ዝበሃል ሓለቓ ሰራዊት፣ ንቅዱስ መቃርዮስ ዓቢ ናብ ክልተ ኣንስቲ ንእስክንድርያ፣ ንበቡኖዳ ናብ ሓደ ፈያታዊ መኣንዝር፣ ማለት ሽፍታ ኮይኑ ናይ ሳዕሳዒትን ናይ ጓይላን ሰብ ዝነበረ ነባ ቡኖዳን ዓቢ ናይ ኣምላኽ ሰብ፣ ንኣዩጳ ኸኣ ኀበ ኖላዊ ትሩፍ ወይ እኅወ ክርስቶስ፣ ስለምንታይ እዩ ናብዚኦም ዝሰደዶም ይብል። እዚ ሰናይ ኣለኻ፣ ጽቡቕ ኣለኻ ዝብል ሕሊና ኣብ ነብሶም ምስ መጸ፣ እንተኾነ ግን ነብሶም ምስ መርመሩ፣ እዚ ጽቡቕ ኣለኻ ዝብል ሕሊና ካብ እግዚኣብሔር ከም ዘይኮነ ምስ ፈለጡ፣ ናብ እግዚኣብሔር ከም ዝቐረቡ እሞ እግዚኣብሔር ከኣ ነዚ ምእንቲ ጽቡቕ ገይሮም ክፈልጡ ናብቶም ትሕቲኦም ዘለዉ ከም ዝለኣኾም እዩ። ስለዚ ንቅዱስ እንጦንዮስ ዓቢ ናብ ኣስካፍ ዝበሃል ሓለቓ ሰራዊት ይወስዶ እዩ። እዚ ኣስካፍ ዝበሃል ሓለቓ ሰራዊት ብደገ ወተሃደር ሓለቓ ሰራዊት እዩ፣ ብውሽጡ ግን ማቕ ተኸዲኑ ዝነብር ፍጹም ባሕታዊ ከም ዝነበረ፣ ከምኡ ከም ዝኾነ ኸኣ ወተሃደር ከም ዝኾነ፣ ሓለቓ ሰራዊት ከም ዝኾነ እምበር ማንም ሰብ ባሕታዊ ምዃኑ ከም ዘይፈልጦ። ስለዚ ቅዱስ እንጦንዮስ ከይዱ፣ እግዚኣብሔር ናባኻ ልኢኽኒ ኢሉ ምስ ሓተቶ፣ ንሱ ግን ኣነ ኣብ ዓለምና ዓለምን ዝነብር ናይ መንግስቲ በዓል ስልጣን ወተሃደር እየ ምስ በሎ፣ ኣነ እግዚኣብሔር እዩ ልኢኽኒ እሞ፣ ኣምላኽ ከኣ ብዘይ ዕላማ ናባኻ ኣይለኣኸንን ምስ በሎ፣ ኣስካፍ ከኣ ንሱ ብውሽጡ ባሕታዊ መናኒ፣ ብደገ ግን ወተሃደር ምዃኑ ይገልጸሉ። ስለዚ ቅዱስ እንጦንዮስ ነቲ ኣብ ሕሊና ዝመጸ ናይ እግዚኣብሔር ዘይኮነ፣ ካብ ናይ ኣስካፍ ህይወት ምስ ተማህረ፣ ኣነ ባሕታዊ ዝብል መናንን ዝብል ታራ ወተሃደራት ዝገብርዎ ዘይገብር፣ እዚ መንፈስ እዚ ካብ ኣምላኽ ከም ዘይኮነ ኣረጋጊጹ ኣብ ኣምላኽ መጺኡ ነዚ መንፈስ እዚ ከም ዝሰዓሮ እዩ ዝገልጽ። ልክዕ ከምኡ ንኣቦና መቃርስ ዓቢ ናብ ክልተ ኣንስቲ ናብ እስክንድርያ ከም ዝለኣኾ፣ ናብ ክልተ ኣንስቲ ክልእኾ ከሎ ግን ንሱ ዝደልዮ ዝነበረ ካብኡ ዝበልጹ ባሕታውያን፣ ካብኡ ዝበልጹ መናንያን፣ ካብኡ ዝበልጹ ትሩፋን እንተለዉ ናብኦም ክልእኮ እሞ ዘይተማህሮ ትሩፋት፣ ዘይተማህሮ ስነ ምግባር፣ ዘይፈለጦ መንፈሳዊ ህይወት፣ ዘይተለማማዶ መንፈሳዊ ገድሊ ክለማመድ ካብኡ ናብ ዝበልጹ ባሕታውያን ክልእኾ እዩ ዝጽበ ነይሩ መቃርስ ዓቢ። ስለዚ መልኣኽ ኣምላኽ መጺኡ ግን ናብ እስክንድርያ ናብ ክልተ ኣንስቲ፣ እዘን ክልተ ኣንስቲ ናብ ክልተ ኣሕዋት ዝተመርዓዋ እየን። ከምቲ ታሪኽ ቅዱሳን ኣቐሚጥዎ ዘሎ ብቕድስና ኣብ ሓዳረን ኣብ ውሉደን ብቕድስና ብጾም ብጸሎት ብቅዱስ ቁርባን ብኣስራት ዝነብራ፣ ኣቦና መቃርስ ዓቢ ኣብአን ከይዱ ምስ ሓተተን፣ ኣቦና ካባና ደኣ እሞ እንታይ ክትመሃር እንታይ ክትሓትት፣ ንሕና ደኣ ኣብ ዓለምን ንዓለምን ንነብር፣ ሰብኡት ኣለውና፣ ቆልዑት ኣለውና፣ ብኸምዚ ንነብር፣ እንታይ እሞ ክገብረልካ እዩ ናህና ህይወት ኢለን ከም ዝመለሳሉ፣ ልክዕ ከምቲ ኣቡነ እንጦንስ ዓቢ ነስካፍ ዝበልዎ፣ ኣቡነ መቃርዮስ እውን እግዚኣብሔር እዩ ናባኻትክን ልኢኽኒ፣ እግዚኣብሔር ከኣ ብዘይ መደብ ኣይልእኽን እዩ እሞ፣ ደሓን ህይወትክን ደኣ ንገራኒ። ንሕና ኣሕዋትና፣ ሰብኡትና የሕዋት እዮም። ምስ ደቅና ኹን ምስ ሰበ ቃል ኪዳንና ብፍቕሪ ንነብር፣ ምስ እግዚኣብሔር ከኣ ብጾም ብጸሎት ብኣስራት ብበኹራት ብቅዱስ ቁርባን ንነብር። ሓዴና ቆልዓ ክወልድ ከሎ ክልቴና ነጥብዎ። ጋሻ ክመጽእ ከሎ ናይቲ ጋሻ በረኸት ክንሳተፍ ምእንቲ ሓደ እግሩ ሓዴና ሓደ እግሩ ሓዴና ንሓጽቦ። ብፍላይ ከኣ ኣብዚ ኣረጊት ከልቢ ኣለና እሞ ነዚ ኣረጊት ከልቢ ሓብተይ ምሳሕ እንተሂባቶ ኣነ ድራር ይህቦ፣ ሓብተይ ድራር እንተሂባቶ ከኣ ኣነ ምሳሕ ይህቦ። ምኽንያቱ እቲ በረኸት ምእንቲ ክንካፈል ኢለን ምስ መለሳሉ ቅዱስ መቃርስ፣ መቃርስ ምስኪን፣ ዓለማውያን ዝሰርሕዎ ስራሕ ዘይሰራሕኻስ ምስ መናንያን ምስ ትሩፋን ካብ ትሩፋን ክትመሃር እናበሉ ካብዘን ቅዱሳት ኣንስቲ ተማሂሮም ነቲ ዝነበረ ብሕሊና ጽቡቕ ኣለኻ ግን ዝተረፈካ ስነ ምግባር ስለ ዘሎ ናብ ልዕሌኻ ዘለዉ ባሕታውያን ናብ ልዕሌኻ ዝኸዱ ዘለዉ መናንያን ክትከይድ ኣለካ ዝብል መንፈስ ናይ እግዚኣብሔር ከም ዘይኮነ ካብቲ ክፉእ ምዃኑ ፈሊጡ ናብተን ኣብ ዓለም ዝነበራ ኣንስቲ ከም ዝወሰዶ። እዚ ኸኣ ጎይታ የሱስ ክርስቶስ ዝተፈተነሉ ዝሰዓረሉ ብተሰጋውነቱ ዝሰዓረሉ ሰይጣን ክፍትኖ ከሎ ኣብ ወንጌል ማቴዎስ ምዕራፍ 4 ሰይጣን ክሓቶ ከሎ እንታይ ኢልዎ? ወዲ ኣምላኽ እንተኾንካ ኢሉ። ጎይታ የሱስ ክርስቶስ ግን ወዲ ሰብ ኢሉ። ብኣምላኽነቱ ክፍትኖ ስለ ዘይክእል ስለ ዘይግባእ እውን ወዲ ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ብእንጌራ ጥራይ ኣይነብርን። ስለዚ ሰይጣን ወዲ ኣምላኽ ኢሉ ናብ ኣማልኽቲ ክጥምት ክገብሮ ከሎ ጎይታ የሱስ ክርስቶስ ግን ንሰይጣን ናብ ሰብ ክጥምት ብሰብኣውነቱ። ስለዚ ኸኣ እዩ ነቶም ቅዱሳን ብኸምዚ ገይሩ ዝመሃሮ። ሳልሳይ ንርእዮ ኣባ ብኖዳ እዩ። እዚኣቶም ካብቶም ዓበይቲ ናይ ብሕትውናን ናይ ምናኔን ኣቦታት እዮም እዩ። ነባ ብኖዳ ዝነበሮ ጸገም እንታይ እዩ? ብቂ እዩ ማለት እዩ። ብቂ ወይ ፍቕሪ ገንዘብ፣ እቲ ኣብ ልቡ ዝመጽእ ዝነበረ ሓሳብ ንብረት ገዳም ከይጠፍእ፣ ማሕበር ዝበልዑ ከይስእኑ፣ ከይጎድል ዝብል ሓሳብ ግን ናይ እግዚኣብሔር ዘይኮነ ብብቂ እዩ ይፍትኖ ነይሩ ማለት እዩ። ነቲ ነብሰ መርመራ ምስ ገበሩ ግን እግዚኣብሔር ናብ ሓደ ፈያታይ መኣንዝር፣ ማለት ሽፍታ ኮይኑ ኣብ ጓይላን ዕንደራን ዕብዳንን ዝነጥፍ ናብ ሓደ ፈያታይ መኣንዝር ይሰዶም እሞ ኣብኡ ምስ ከዱ እዚ ፈያታይ መኣንዝር ነቶም ኣብ ትሕቲኡ ዘለዉ ሸፋቱ በጃኹም ብልዑ፣ በጃኹም ስተዩ እናበለ ብሓጎስ እናለመነ ከብልዖም፣ ከስትዮም፣ ክምግቦም ምስ ረኣዩ፣ እዚ ሽፍታ እዚ እኳ ነዞም ሸፋቱ ምስኡ ዘለዉ ክጎድለኒ እዩ፣ ክውድኣኒ እዩ ከይበለ ብፍቕሪ ዝምግቦም ዘለኹ፣ ከይጎድል፣ ማሕበር ከይጠምዩ፣ ማሕበር ከይጸምኡ እናበልኩ ዝበቆ ዘለኹ ብቂ ደኣ ካበይ እዩ? እዚ ካብ እግዚኣብሔር ኣይኮነን ኢሎም ኣባ ቡኖዳ ካብ ፈያታይ መኣንዝር ከም ዝተማሃሩ። ናይ መወዳእታ፣ ወለኣዩጳሂ ኀበ ኖላዊ ትሩፍ ኢሉ። ኣቦና ኣቡነ ኣዩጳ እንታይ እዩ ነይሩ? ቁጥዐ ዝብል። ኣብ ዝኾነ ይኹን ቁጥዐ እንዳቐመጠ፣ እዚ ቁጥዐ እዚ ኸኣ ስለ ኣምላኽ፣ ስለ ፍቕሪ ኣምላኽ፣ ስለ ሕጊ ኣምላኽ ብዝመስል ብቁጥዐ ይወቕዖም ነይሩ ኢሉ። ስለዚ ሕሊንኦም ምስ ረኣዩ፣ እዚ ቁጥዐ እዚ ምእንቲ ሕጊ ኣምላኽ ዝመስሎም ዝነበረ ካብ እግዚኣብሔር ከም ዘይኮነ ኣረጋጊጾም እዩ። ስለዚ እግዚኣብሔር ናበይ እዩ ዝሰዶም? ናብ ኖላዊ ትሩፍ። ኖላዊ ትሩፍ ወይ ከዓ እህወ ክርስቶስ እዩ። እዚ እህወ ክርስቶስ ብደገ በዓል ሓዳር፣ ብውሽጢ ግን መናኒ ከም ዝነበረ እዩ። ስለዚ እግዚኣብሔር ንወለዶም ከሐጉሱ ኢሎም ተመሪዖም እህወ ክርስቶስ ወይ ከዓ ኖላዊ ትሩፍ ምስ በዓል ቤቱ ብቅድስናን ብድንግልናን ዝነብር ሰብ ሓዳር ምዃኖም ውላድ ከም ዘይረኸቡ ክፈልጡ ከለዉ፣ ንሱ ግን ብኸምዚ ከም ዝነብር እዩ። ስለዚ ንኖላዊ ትሩፍ እግዚኣብሔር ናባኻ ልኢኽኒ ምስ በሎ ኣቦና ኣዩጳ፣ ኣብኡ ኸይዱ እንታይ እዩ ዝርኢ? ናይ እህወ ክርስቶስ ሰራሕተኛ ክበኪ ይጸንሖ እሞ ኣቦና ኣቡነ ኣዩጳ እንዳኸደ ከሎ፣ "ተኾንካ ደኣ ትበኪ ኣለኻ?" ይብሎ እሞ፣ "ሓለቓይ እህወ ክርስቶስ ወይ ከዓ ኖላዊ ትሩፍ፣ እዚ ንብረት እዚ ዓቅቦ ኢሉ ሂብንስ እቲ ንብረት ጠፊእኒ፣ ሕጂ ብኡ እየ ዝበኪ ዘለኹ" እዩ። "ንዓናይ በል፣ ኣነ ክዓርቀካ እየ ምስ ኣቦኻ" ኢሉ ኣቦና ኣዩጳ ነቲ ሰራሕተኛ ናብ ኖላዊ ትሩፍ ወይ እህወ ክርስቶስ ሒዝዎ ይኸይድ እሞ፣ "እንታይ ኾንካ ኢኻ?" ይብሎ። "እቲ ሕድሪ ዝሃብካኒ ገንዘብ ጠፊእኒ።" "መዓስ ጠፊእካ?" "ደቂሰ ከለኹ።" "ኣይ፣ ገንዘብ ደኣ እንኳን ደቂስካ ከለኻሲ፣ ዋላ እንዳረኣኻሲ ጠፍእ እንዲ፣ ድሓን ግዲ የብልካን" ኢሉ ከይተቖጥዐ፣ ነቲ ገንዘብ ጠፊኡ፣ ናይ ጎይታይ ገንዘብ ኣጥፊአዮ ኢሉ ዝፈርሕ ዝነበረ፣ ዝሽበር ዝነበረ ጊልያ፣ "ደሓን ደሓን ጸገም የለን፣ ገንዘብ ደኣ እንኳን ደቂስካ ከለኻስ ብህይወትካ እውን ክጠፍእ ይኽእል" ኢሉ ብዘይ ቁጥዓ ምስ ረኣዮ፣ ኣቦና ኣዩጳ ኸኣ ነቲ መንፈስ ቁጥዓ ናይ እግዚኣብሔር ዝመስል ግን ናይ እግዚኣብሔር ዘይኮነ ካብ ኖላዊ ትሩፍ፣ ካብ እህወ ክርስቶስ ተማሂሮም መገዶም ከም ዘተዓራረዩ። እዚ ኣብነት እዚ ብዛዕባ ካልኦት ልዕሌኻን ትሕቴኻን ምሕታት ኣብ ቃል እግዚኣብሔር እውን ከም ዘሎ ክገልጽ ከሎ፣ ወንጌል ዮሃንስ ምዕራፍ 13 ቁጽሪ 25፣ ዮሃንስ ኣብ ሕቑፊ ጎይታ ኮይኑ፣ "እቲ ኣሕሊፉ ዝህበካ መን እዩ?" እንዳበለ ከም ዝሓተተን ኩላታቶም እውን "ኣነ ዶ ኾን እኸውን?" እንዳበሉ ይሓቱ ከም ዝነበሩ፣ ይሁዳ እውን ከይተረፈ "ኣነ ድየ?" ከይሉ ከም ዝሓተተ፣ ጎይታ ግን "ንስኻ እኳ ትብል ኣለኻ" ኢሉ ከም ዝመለሰሉ እዩ። ስለዚ ህዝበ እግዚኣብሔር እቲ ጽቡቕ ኣለኻ ዝብል ውጽኢት ኣብ ሕሊናና ካብ ክልተ ነገር ከም ዝመጽእ፣ እቲ ሓደ ካብ እግዚኣብሔር፣ እቲ ሓደ ኸኣ ካብቲ ክፉእ ምዃኑ። ስለዚ ሕሊናና ጽቡቕ ኣለኻ ስለ ዝበለና ዘይኮነስ፣ ብቓል እግዚኣብሔር፣ ብመንፈስ እግዚኣብሔር መርሚርና ክንፈልጦ፣ ነቲ ዝረኸብናዮ ውጽኢት ከኣ ከምዞም ቅዱሳን ኣቦታትና፣ እዚኣቶም ዓለማውያን ኣይኮኑን፣ ኣብ ዓለም ዝነብሩ ኣይኮኑን። እዚኦም ቅዱሳን ኣቦታት ኣብ ብሕትውናን ኣብ ቅድስናን ዝነብሩ፣ ክሳብ ክንድዚ ዝፍትኖም ካብ ኮነ፣ ንዓና ኣብ ዓለምን ንዓለምን ንነብር ዘለና ዓለማውያን ክሳብ ክንደይ ከም ዝፍትነና ተረዲእና፣ ካብቲ ፈተና ሰይጣን ምእንቲ ክንወጽእ፣ ከምቲ ቃል እግዚኣብሔር ኢልዎ ዘሎ፣ ኣብ ቅድሚኡ ዝሕባእ ፍጡር የለን እሞ፣ ኣብ ርእስና እንተ ንፈርድሲ ኣይምኾነናን። ነብስና ክንምርምር፣ ነብስና ከነተዓራሪ፣ እግዚኣብሔር ከኣ ኣፍ ደገ ሰሪዕልና ስለ ዘሎ፣ ኣብ ዝኾነ ይኹን ግዜ ናባይ ተመለሱ፣ ኣነ እውን ናባኹም ክምለስ እየ። ነቲ ብሓሳብ ልቡ ዝመላለስ ረሲእ ህዝቢ ንምቕባል የእዳወይ ኩሉ ግዜ ምስ ተዘርግሓ እየን ኢሉ እዚ ተስፋ እዚ ሂብና ኣሎ እሞ፣ ሎሚ የእዳውና ናብ ካልኦት ካብ ምውጥዋጥ ናብ ነብስና ክንርኢ፣ ነብስና ክንምርምር፣ ነቲ ዝረኸብናዮ ውጽኢት ካብ ኣምላኽ ድዩ ኣይኮነን ክንፈልጥ፣ ነቲ ዝፈለጥናዮ ካብ ኣምላኽ ዘይኮነ ብሓይሊ ኣምላኽ ብንስሓ ብቓል እግዚኣብሔር ቆሪጽና ክንድርብዮ፣ እቲ ካብ እግዚኣብሔር ዝመጽእ ሕሊና ኸኣ ተግሳጽ ይኹን ምኽሪ ይኹን መቕጻዕቲ ይኹን ንኽብሪ ኣምላኽን ንድሕነትናን ክንቅበሎ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሄር ይስማዕኹም። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሄር ዝተመስገነ ይኹን።